ሰላም፣ ከመይ ቀኒኹም? ርሑስ ኣውደ ዓመት፣ ርሑስ በዓል ትንሳኤ ይግበረልና። ሕራይ ንሎሚ ከምቲ ልሙድ ሓንቲ ሓዳሽ ኣፕ ሒዘልኩም መፂአ ኣለኹ። ሓዳሽ ከይኮነት ነዊሕ ገይራ፣ ግን ብሓፈሻ ነቶም ዘይፈለጥኩማ ንኽትፈልጥዋ ሒዘልኩም መፂአ ኣለኹ። እታ ኣፕሊኬሽን እምበኣር እዚኣ ትመስል። እዚኣ ትሪእዋ ዘለኹም ንሳ እያ ማለት እዩ። እዚኣ ኣፕሊኬሽን ክተውርድዋ ትኽእሉ ኢኹም። ኣብ ታሽምኹም ኣብ ፕሌይ ስቶር ኣቲኹም ኖርማል ዝኾነ ዘሕትት ነገር የብላ ማለት፣ ገንዘብ ኣይትሓተካን እያ፣ ዋላ ኢሜይል ናትካ ኣይትሓተካን። ኖርማል ናይ ጉግል ስለ ዝኾነት ኖርማል ክሰርሕ ትኽእል እያ፣ ብዝያዳ ድማ ኣብ ኣንድሮይድ ማለት እዩ። ሕራይ መጀመርያ ከምዚ ጌርና ንኸፍታ ምስ ኣውረድናያ ማለት እዩ። ድሕሪኡ ኣብዚ ቀዳምነት ተቐዳሚ ዘሎ ንኣቱ። ኣብዚ ሕጂ ዝደለናዮ ቋንቋ ክንገብሮ ንኽእል፣ ዶች፣ እንግሊሽ፣ ንዓኹም ዝምችኣኩም ኣብ ዘለኹሞ ሃገር ብዝደለኹሞ ትገብርዎ። ከምኡ እውን ብጣዕሚ ብዙሕ እዩ ዘለዎ ማለት፣ ከምዚ ናይ ኪቦርድ ኣሎ ማለት እዩ። ናይቲ ኪቦርድ ክንቅይሮ ተደሊና ከመይ ጌርና ከም ንቕይሮ ገለ ዘሎ ኣብቲ ሓደ ኣብቲ ቴክስት ኣትየ ክርእየኩም እየ ንሱ ብዝያዳ። ከምኡ እውን ኣብዚ ከምዚ ጌርና ከምዚ ንሪኦ ዘለና ቲክ ቲክ ንገብሮ። እዚ እውን ኣሎ ናይቲ ጽሕፈት ብታሽሙ ጌርካ ኣብዚ ኸኣ ኣሎ፣ ብኣፍካ ትዛረብ ብጽሕፈት ይኸይድ ማለት እዩ። ብትግርኛ እኮ የለን፣ ብእንግሊሽ ብኻልእ ቋንቋታት ማለት እዩ። ከምኡ እውን ናይ ቋንቋ ናይ ካብ ዝኾነ ቋንቋታት ትርጉም እውን ኣለዎ ማለት እዩ። ምስ ሕጂ ናብ ዋትሳፕ ክወስደኩም እየ፣ ምኽንያቱ ከመይ ትጽሕፈት ክንሪኦ ብሓባር ኮይና። ሕራይ ከምዚኣ ትመስል እታ ኪቦርድ ናተይ ብኣ ገይረያ ስለ ዘለኹ ማለት እዩ። ሕጂ ኣብዚ ክንጽሕፍ ከለና ኩሉ ግዜ ወላ ብፊኦም ኩሉ ብከምዚ ከየልዓልና ኢድና ክንጽሕፍ ንኽእል። ንኣብነት ሕጂ ርእዩ ኣብዚ ከምዚ ገይረ ከምዚ ገይረ ይጽሕፍ። እሞ ቀሊል። ከምዚ ገይረ ኸኣ ቢር ኣጽሕፍ፣ ቢር ማለት እዩ። ሕጂ ከምዚ ጌርና ክንጽሕፍ ንኽእል ብቀሊል ማለት እዩ። ኖርማል ክንጽሕፍ ንኽእል ኢና። ተወሳኺ ካልእ ከ እንታይ ኣሎ? ኣብዚ ሕጂ ንኣብነት ከመይ ኣለኻ? ሰላም ዲኻ? ኢለ ጽሒፈ ምሽ ኣለኹ። ነዚ ክድምስሶ እንተደልየ ወይ ከዓ ኣብዚ ክውስኽ ተደልየ ማለት እዩ። ካብ ብኢደይ ከምዚ ታች ዝሃርም ኣብኡ ከላ ኣብዛ ታሕቲ ዘላ ማለት እዩ። እዚኣ ኣይፈን ከምዚ ገይረ ሬታ ከምዚ እናገበርኩ ሕጂ ኣብዚ ዘለኹ ጠጠው የብላ ማለት እዩ። ኣብነት ኣብዚ ደው ቢለ ክውስኽ ክእል ጽሕፈት ኣበይ ይሃርም ኣለኹ ሕጂ ምናልባት ዘይክረኣየኩም ይኽእል እዩ። እንሰብ ኣብዚ ሃይፈን እየ ዝሃርም ዘለኹ። እዛ ታሕቲ ዘላ DE ወይ ከዓ EN ዘላታ ትሪእዋ ዘለኹም ኣብኣ ጸቒጠ ብምሓዝ ከምዚ ገይረ ንየማን፣ እንሰብ ንየማን ንጸጋም ይኸይድ ኣለኹ። ሽዑ ክውስኽ ተደልየ ኣብዚ ማእከል ይውስኽ፣ ክድምስስ ተደሊኻ ይድምስስ። ምድምሳስ እውን ቀላል ኣገባብ ኣላ። ሕጂ ክንድምስሶ ተደሊና ንኣብነት ካብ በብሓደ ከምዚ እናጠወቕና እናበልና ንድምስስ። ነዚኣ መደምሰሲት ትሪእዋ ዘለኹም ሓንሳብ ንጸቕጣ። ጸቒጥና ምስ ሓዝና ሓንሳብ ከምዚ ጌርና ክንድምስስ ንኽእል ማለት እዩ ብሓደ ግዜ። ካልኣይ ተወሳኺ ብሉጽነት ናይዚኣ ኣፕ ብዙሕ እዩ ዘለዋ። ንኣብነት ኣብዚ ንሃርም እሞ ከምዚ ጌርና ዝኾነ ዶኩመንት ብቕልጡፍ ክንሰድድ ንኽእል። ተወሳኺ ካልእ ድማ ኣብዚ ብምህራም እዚ ናትና ኪቦርድ ናብ ዝደለናዮ ክንቅይሮ ንኽእል። ከምዚ ጌርና ኣምፂና ኣብዚ ጌርና ክንፅሕፍ ንኽእል። ሕጂ ንኣብነት ከምዚ ጌርና እውን ኣብዚ ላዕሊ ክንወስዶ ንኽእል። ከምዚ ጌርና ኣብ ዝምችኣና ቦታ ወሲድና ክንፅሕፍ ንኽእል። እቲ ኪቦርድ እዚ ላዕሊ ኣሎ ማለት እዩ። ክንሰድድ ከለና ከዓ ኣብዚ ምሽ ንፅሕፍ ኣብታ ታሕቲ ዘላ ትሪእዋ ዘለኹም ኣብኣ ንሃርማ ንሰድድ። ክንድምስስ ገለ ተኾይና ከዓ ኣብዚ ላዕሊ ማለት እዩ። ከምዚ ጌርና ክንጥቀም ንኽእል። ኖርማል ከነንቀሳቕሶ ተደሊና ከዓ እዚኣ ታሕቲ ኣረዋ ኣላ። ምናልባት ክትረኣየኩም ትኽእል እያ። ኣብዚኣ ታሕቲ ኣረዋ ኣላ። ኣብዚኣ ታሕቲ እቲኣ ሃይፈን ማለት እዩ። ብኣ ጌርና ታሕቲ ክንገብር ንኽእል። ክንመልሶ እንተደሊና ድማ ኣብዚኣ ንኣቱ። ድሕሪኡ ኣብዘን ሰለስተ ነጠብጣብ ዘለዋ ምስ ኣተና እቲ ሃሪምና ዝፀናሕና ኣብኣ ንደግማ። ሽዑ ከምዚ ኢላ ኣብቲ ዝነበረቶ ትምለስ። ተወሳኺ ካልእ ድማ ብዙሕ ኣለዋ። ኣብዚ ናይ ግርዘት ሰብ እውን ኣለዋ። ኣብዚ ሕጂ ኣነ ደሓን ዶች ክገብሮ እየ፣ ምክንያቱ ኣብ ዶችላንድ ስለ ዘለኹ፣ ኣብ ጀርመን ስለ ዘለኹ ናብ እንግሊሽ ክቕይሮ ማለት እዩ። ከምዚ ገይረ ቢተ ኢለ ይፅሕፍ እሞ ብእንግሊሽ ኣብዚ ኸዓ ትርጉም ሽዑ ዳይሬክት ናብቲ ዝደለኽዎ ይሰዶ ማለት እዩ። ናብ ዝኾነ ቋንቋታት ክንትርጉም ንኽእል እንተደሊና ብኣምሓርኛ ኣሎ እዚ፣ ትግርኛ እኮ ክሳብ ሕጂ የለን ተዘጋግየ ኣየእትውዎን ዘለዉ። ያ ክሳብ ሕጂ ትግርኛ ይኣትወና ኣሎ፣ ግን ከምዚ ጌርና ናብ ዝደለናዮ ቋንቋ ክንሰድድ ንኽእል ማለት እዩ። ከምዚ ጌርና ንፅሕፍ፣ ከምዚ ጌርና ፅሒፍና ከዓ ሽዑ ዳይሬክት ንሰድድ ማለት እዩ። ይፀሓፍ። እቲ ሰብ ዝሰደልና ድማ ኖርማል ኮፒ ብምግባር ኣብዚ መፂና ፔስት ኢልና እውን ክንርድኦ ንኽእል ማለት እዩ። ብጣዕሚ ፅቡቕ፣ ብጣዕሚ ፅብቕቲ ኣፕ ኮይና ረኺበያ ዘለኹ ኣነ። ተወሳኺ ድማ ኣብዚ ንኣቱ እዚ ናይ ሕብሪ ኣብዚ ምስ ኣተና ስእልኹም ክትገብርሉ ትኽእሉ ኢኹም። ተወሳኺ ድማ ኣብዚ ከምዚ ትሪእዎ ዘለኹም በብዓይነቱ ዓይነት ስእልታት ኣሎ። ናታ ኣፕ ማለት እዩ። ኣብኡ ሃሪምኩም ታሽሙ ክትገብሩ ትኽእሉ። ስእልና ክንእቱ ተደሊና ምስ ትብሉ ድማ ኣብዛ ፕላስ ዘላ ትሪእዋ ዘለኹም ተሃርሙ እሞ ሽዑ ናትኩም ስእሊ ትመርፁ። ስእልኹም ምስ መረፅኩም ንኣብነት ወስደኩም ከምዚ ጌራ ምስ ከፈተትና ስእልና ንመርፅ። እቲ ዝደለናዮ ስእሊ ምስ መረፅናዮ ከምዚ ጌርና ነመዓራርዮ። ቫይተር ንብላ። ሕጂ እዚ እቲ ፅሕፈት ብዙሕ ዘይረኣየኩም እንተሎ እታ ስእሊ ክትሃስስ ተደሊኹማ ከምዚ ጌርኩም ኣብ ምልክት ተጉድልዎ ማለት እዩ። እቲ ፅሕፈት ይደምቕ፣ እታ ስእሊ ብድሕሪት ዘላ ድማ ትሃስስ ማለት እዩ። ትደምቕ ኣለዋ እታ ብድሕሪት ዘላ ተልኩም ከዓ ከምዚ ጌርኩም ከዓ ከተድምቕዎ ትኽእሉ ማለት እዩ። ከምዚ ጌርና ኣነ ሕጂ 40 ደሓን ክገብሮ እየ። እኹል እዩ ንዓይ። ከምዚ ጌርና ምስ ሃረምናዮ ንቕፅል። ከምዚ ገይሩ ይቕይረልና። ሕጂ ተቐይራ ኣላ እዚኣ ትሪእዋ ዘለኹም። ከምዚ ጌርና ያው ብዙሕ እዩ ዘሎ ማለት ብጣዕሚ ብጣዕሚ ብዙሕ እዩ ዘለዋ። ተጠቀሙላ። ክትሪእዋ ምስ ትደልዩ ከፊትኩም ረእይዎ፣ ኣውርድዋ፣ ትፈትንዎ ማለት እዩ። ብጣዕሚ ብጣዕሚ ብዙሕ ታሽሙ እዩ ዘለዋ። ከምዚ እውን ኣሎ። ኣብዚ ናይ ኮፒ ናይ ታሽሙ ኣለዋ። ኣብዚ ከምዚ ጌርና ክንቀያይሮ ወይ ከዓ ክንርኢ ንኽእል ማለት እዩ። ብጣዕሚ ፅብቕቲ እያ። ማለት መሰጅ ክትፅሕፍ ከለኻ ኖርማል ማለት ናብ እንግሊሽ ቀይርካ ክትሰዶ ተደሊኻ ዳይሬክት ትሰደልካ ማለት እዩ። ካብ ሓደ ከይድካ ፅሒፍካ ኮፒ ኢልካ ኣብዚ መፂኻ ካብ ትሰዶ ካብ ኩሉ ትብል ኖርማል በቲ ዝርድኣካ ትፅሕፍ፣ ድሕሪኡ ኣብዚ ኸዓ ትርጉሞ ማለት እዩ። ኣብ እንግሊሽ ተደሊኻ ካብ ናብ ዝደለኻዮስ ከምዚ ጌርካ ትሰዶ ማለት እዩ። ከምዚ ጌርካ ትርጉሞ ሽዑ ዳይሬክትኻ ትሰዶ ማለት እዩ። ኖርማል ከይተሸጊርካ ክትሰድድ ትኽእል። ከምዚ ጌርኩም ክትጥቀሙላ ትኽእሉ ኢኹም። ብጣዕሚ ኣነ ዝበለፀት ኮይና እያ ረኺበያ። ልዕሊ እቲ ካልእ ዝጥቀመሉ ዝነበርኩ እዚኣ ትበልፅ ኮይና ረኺበያ። ተወሳኺ ድማ ኣብዚኣ ጥቓ እዚኣ ናይ ስፒከር ኣላ። ከምዚኣ ናይ ቮይስ መምልኢ ትመስል ኣላ። ትሪእዋ ዘለኹም ክልተ ኣለዋ፣ ሓንቲ ንላዕሊ ኣላ፣ ሓንቲ ብታሕቲ ኣላ። ኣብታ ታሕተወይቲ ምስ ንፀቅጥ እዚ ንዛረቦ ዘለና ብፅሕፈት ከተምፃልና ትኽእል ማለት እዩ። ኣብዚ ክንዛረብ ንኽእል ከምዚ ጌርና ሽዑ ኣብዚ ብፅሕፈት ተምፃልና። ሕጂ ንኣብነት እንግሊሽ ተተዛሪብና ብእንግሊሽ ኣብዚ ትፅሕፎ፣ ዶች እንተተዛሪብና ድማ ብዶች ኣብዚ ትፅሕፎ ማለት እዩ። ሽዑ ንሰዶ። እዚ ቅልጡፍ ማለት እዩ፣ ቅልጡፍ ፅሕፈት ማለት እዩ። ቅልጡፍ ክትፅሕፍ ተደሊኻ፣ ብኢድካ ክትፅሕፍ ተዘይደሊኻ፣ ግዜ ክትጥፍእ ተዘይደሊኻ፣ ኖርማል ትፀቕጣ እሞ ሓንሳብ ብመልክዕ ፅሕፈት ታሽሙ ትገብሮ። ሽዑ ዳይሬክት ትሰዶ፣ ድምፅኻ ክትስማዕ ተዘይደሊኻ ማለት እዩ። ከምኡ ጌርካ ክትሰዶ ትኽእል። እቲ ላዕለዋይ ድማ ናይ ዋትሳፕ ኣሎ፣ ቮይስ ጌርካ ክትሰዶ ትኽእል ኖርማል ማለት እዩ። ዝያዳ ግን ከም ዝመረፅኩሞ ከምዚ ጌርኩም ክትፍትንዋ ትኽእሉ ኢኹም። ብጣዕሚ ፅብቕቲ ኣፕ እያ። ፈትንዋ። ዝኾነ ሓድሽ ሕቶ ወይ ዝኾነ ርእይቶ ምስ ዘለኩም ድማ ብመልክዕ ኮመንት ኣብቲ ኣብ ታሕቲ ግደፉልና። እዚ ናትና ቻነል ፅቡቕ ኮይኑ እንተረኺብኩሞ ድማ ሳብስክራይብ ብምባል ተኸታተልትና ክትኮኑ ብኽብሪ ንዕድመኩም። ቴንኪዩ ስለቲ ምክትታልኩም። ኣብ ካልእ የራኽበና። ቴንኪዩ። ሰናይ ምሸት። ቻው።